ሃገራዊ ባንክ ኤርትራ ንምቕያር ባጤራን ምድራት ምንቅስቓስ ጥረ ገንዘብን ዝምልከት ሓበሬታ ኣውጺኡ። እቲ ሓበሬታ ቀንዲ ዕላማታት ምቕያር ባጤራ፣ ምድራት ምንቅስቓስ ጥረ ገንዘብን ብቸክን ባንካዊ መሳለጥያታትን ዝግበሩ ትውጊታት፣ ከምኡውን ብቸክ ንምስራሕ ዝግበር ምዕንቃፍ ዘኸትሎ መቕጻዕቲ ዘብርህ እዩ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ይስዕብ። ምቕያር ባጤራን ምድራት ምንቅስቓስ ጥረ ገንዘብን። ሓደ፣ ቀንዲ ዕላማታት ምቕያር ባጤራን ምድራት ምንቅስቓስ ጥረ ገንዘብን። 1.1፣ ብጥረ ገንዘብ ዝግበር ወጻኢታት ምጉዳልን ትውጊታት ብባንካዊ መሳለጥያታት ከም ዝኸውን ምግባርን፣ እቲ ዕላማ ብጥረ ገንዘብ ዝግበር ትውጊታት ንምድራት እምበር፣ ንግዳዊ ይኹን ውልቃዊ ንጥፈታት ንምድራት ኣይኮነን። ብቸክን ካልእ ባንካዊ መሳለጥያታትን ዝግበር ትውጊታት ዝኾነ ገደብ የብሉን። 1.2፣ ኩሎም ብጥረ ገንዘብ ይኹን ብሰነዳት ዝግበሩ ትውጊታት ሕጋውን መንግስታውን ግዴታታት ዘማልኡ ምዃኖም ምርግጋጽ። ክልተ፣ ብቸክን ባንካዊ መሳለጥያታትን ካብ ሕሳብ ናብ ሕሳብ ምስግጋር ዝግበሩ ትውጊታት። 2.1፣ ቅድሚ ሕጂ እውን ከም ዝተሓበረ፣ ብዝተኻእለ መጠን ኩሉ ትውጊታት ብቸክን ካልእ ባንካዊ መሳለጥያታትን ክፍጸም እዩ። 2.2፣ ዝኾነ ክፍሊት ብቸክ ክግበር ሕጋዊ እዩ። ዝኾነ ትካል ወይ ውልቀ ሰብ ዝኾነ መጠን ገንዘብ ብቸክ ክኸፍል መሰሉ እዩ። 2.3፣ ዝኾነ ካብ ናቕፋ 3000 ንላዕሊ ዝግበር ትውጊት ብቸክ ወይ ብባንክ ጥራይ ይኸውን። 2.4፣ እዞም ዝስዕቡ ብመንግስታዊ ትካላት ዝወሃቡ ኣገልግሎታትን ቀረባትን ብቸክ ወይ ብባንካዊ ምስግጋር ዝፍጸሙ ይኾኑ። ሚኒስትሪ ፋይናንስ፣ ክፍሊ ኣታዊ ውሽጢ ሃገርን ክፍሊ ጉምሩክን፣ ቴሌኮሙኒኬሽን፣ ቀረብ ኤሌክትሪክ፣ ቀረብ ማይ፣ ኢንሹራንስ፣ ክራይ ገዛ፣ ድኳናት ሕድሪ፣ ካልኦት ብሚኒስትሪታትን ኣካላት መንግስትን ንዝወሃቡ ኣገልግሎታትን ቀረባትን ዝግበር ክፍሊታት። ሰለስተ፣ ብቸክ ንምስራሕ ዝግበር ምዕንቃፍ ዘኸትሎ ሓያል ናይ መቕጻዕቲ ስጉምቲ። ክፍሊት ብቸክ ምቕባል ዝኣበየ፣ ንሓደ ኣቕሓ ወይ ኣገልግሎት ብቸክን ብጥረን ነንበይኑ ዋጋ ዝሃበ፣ ኣብ ናይ ባንክ ሕሳቡ ሚዛን ዘይብሉ ቸክ ጽሒፉ ዝሃበ፣ ብመንግስትን ባንክታትን ተሪር ስጉምትታት፣ ከቢድ ገንዘባውን ክሳብ ማእሰርትን ምስራዝ ናይ ንግዲ ፍቓድን ዝበጽሕ መቕጻዕቲ የስዕብ። ኣርባዕተ፣ ከም ንቡር ኣብ ንግዳዊ ንጥፈታት ኩሉ ገንዘባዊ ኣታዊታት ኣብ ባንክ ብምእታው፣ ዘድልየካ ኸኣ ካብ ባንክ ብምስሓብ ክካየድ እዩ ዝግባእ። እዚ ስለ ዝኾነ፣ ካብ ባንክታት ወጻኢ፣ ትካላት ይኹኑ ውልቀ ሰባት ዘይምኽኑይ ብዝሒ ጥረ ገንዘብ ሒዞም ምስ ዝርከቡ ብሕጊ ተሓተትቲ እዮም። ሓሙሽተ፣ ኩሉ ምሽርራፍ ባጤራ ወጻኢ ናብ ናቕፋ ብሕጋውያን ፊናንሳውያን ትካላት ጥራይ ይፍጸም። ካብዚ ወጻኢ ዝካየድ ምሽርራፍ ብሕጊ ከቢድ መቕጻዕቲ ዘስዕብ እዩ። ሃገራዊ ባንኪ ኤርትራ፣ 10 ለካቲት 2016።